أرست زينام قدامي منستر أبي أحمد أبو كتما غوندر كبابيون ستوغون سرحة المعاد كوريدرن محداس حادكن حزبنا مرارحان نكاط صلو تصاوع تقريبا بجل الأخ بارلما إيران نعلا وعد السراحة دي سابقاتيهم كاب زيناوصاي إسرائيل حماسن سممعنا الدوم بالتقسي مفتصامهم أمريكان قطر نفليتان سلام طعنا بلي زخوركم تملكتنا كما يتمسيو لقع ساعات حدا خوينو كم تلمود معد زينا حزنا مصينا لنا زيناتات ندامراحكم ساخم صنح انا ابراهيم فسايم فلما بحصر زيناتات يكجمر ጉጅለ ልኡኽ ፓርላማ ኢራን ንዕላው ዑደ ስራሕ አዲስ አበባ አትዮም በአፈ ጉባኤ ፓርላማ ኢራን ዶክተር መሐመድ ባቃር ቃሊባፍ ዝተመርሐ ጉጅለ ልኡኽ ንዕላው ዑደ ስራሕ አዲስ አበባ አትዮም እቲ ጉጅለ ልኡኽ ኣብ ዓለም ለኸ መዕርፎ ነፈርቲ ቦሌን ትበጽሕ አፈ ጉባኤ ቤት ምክሪ ወከልቲ ህዝቢ ታገሰ ጫፎን ሚኒስትር ዴኤታ ሚኒስትር ጉዳያት ወጻኢ አምባሳደር ብርቱካን አያኖን አቀባብላ ገይሮም ለበሎም አባላት ጉጅለ ልኡኽ ፓርላማ ኢራን ኣብ ዝህልዎም ጻንሒት ዝተፈላለዩ ዑደታት ከም ዝገብሩን ምስ አፈ ጉባኤ ቤት ምክሪ ወከልቲ ህዝብን ካልኦት ሓለፍቲ ስራሕ መንግስትን ከም ዝትዩን ተገሊጹሎም ምንቅጥቃጥ መሬት ኣብ ዘጋጠመሎም ከባብታት መሰረተ ልምዓት ግዚያዊ መዕቆቢ ሰብኣዊ ሓገዝ ሳይንሳዊ ትንተናን ትንበያን ጉጅለታት ብምውዳብ ኣብ ትልሚ ዝተመስረተ ስራሕቲ የስራሕ ምህላው ምክትል ቀዳማይ ሚኒስትር ተመስገን ጥሩነህ ገሊጾም እቶም ምክትል ቀዳማይ ሚኒስትር ኣብ ማሕበራዊ ሚድያ ገጾም ቅድመ መጠንቀቕታ ምንቅጥቃጥ መሬት ድልውነትና ብዘለና ዓቕሚ ቴክኖሎጂ ሳይንሳዊ ምርምር ትንተናን ትንበያን ዝውሰን ኢሎም ኣሎም ሎማዓንቲ ኣብ ዩኒቨርሲቲ አዲስ አበባ ኢንስቲትዩት ጂኦፊዚክስ ስፔስ ሳይንስን አስትሮኖሚን ዑደት ከም ዝገበሩን ኣብ ራዕዲ መሬት ተንከፍ ዝኾኑ ሳይንሳዊ ምርምራት ዝበረታትዑ ስራሕቲ ከም ዝተዓዘውን ገሊጾም ኣብ ዝሓለፈ ሰሙን ብዘካየድናዮ ህጹጽ ኣኼባ ቤት ምክሪ ኣመራርሓ ስራሕ ስጋኣት ሓደጋ ኣብ ጉዳይ ራዕዲ መሬት ብዘቐመጥናዮ ኣንፈት መሰረት ብምግባር ናብ ዝተጠናኸረ ተግባር ተኣትዩሎ ክብሉ ገሊጾም ኣብ ፈታኒ ኩነታት ዝዕግብ ዓወታት ዲፕሎማሲ ብምዝጋቦም ኣቐባሊ ቃል ሚኒስትር ጉዳያት ወጻኢ ኣምባሳደር ነቢያት ጌታቸው ገሊጾም አምባሳደር ነቢያት ሎሚ ኣብ ዝሃብዎ መግለጺ ኣብ ቀዳማይ ፈረቕ ዓመት 2017 ዓ.ም ኣብ ርክብ ወጻኢ ዝተሰርሑ ስራሕትን እዋናዊ ምንቅስቓሳት ዲፕሎማስን ዳህሲሶም እዮም ናይ ኢትዮጵያ ብሄራዊ ረብሓ ብምንቅስቓስ ጭቡጥ ውፅኢት ተረኺቡ እውን ኢሎም ኢትዮጵያ ምስ ጎረባብቲ ሃገራት ዘለዋ ኩለ መዳይ ዝምድና ዘጠናኽር ተግባራት ምክያዶምን ኣብዚ ቀጠና ሰላም ንምኽባር ዘለዋ ግደ ኣፍልጦ ከም ዝረኸበን ገሊጾም እዮም ምስ ዝተፈላለዩ ሃገራት ክልቲያዊ ርክብ ንምጥንኻር ዘኽእሉ ልዕሊ 128 ዑደታት ላዕሎ ሰብ መዚ ከም ዝተገብረ እውን ገሊጾም ኢትዮጵያ ኣብ ቤት ምክሪ ሰብኣዊ መሰል ሕቡራት መንግስታት ኣባል ብምዃን ምምራፃ ኣብቶም ኣዋርሕ ካብ ዝነበሩ ዓወታት ሓደ ከም ዝኾነ እውን ጸሪሖም ኢትዮጵያን ብራዚልን ኣብ ማዕቀፍ ብሪክስ ዘለውን ክልቲያዊ ምትሕብባርን ምሕዝነትን ብዝበለጸ ንምጥንኻር ከም ዝሰርሓ ኣፍሊጠን ኣሎም ኣምባሳደር ኢትዮጵያ ብብራዚል ልዑል ሰገድ ታደሰ ምስ ዋና መተሓባበሪ ብራዚል ኣብ ብሪክስ ኣምባሳደር ኤድዋርዶ ሳቦአ ዘትዮም ኣሎም
ኣምባሳደር ሉል ሰገድ ኣብቲ ዝገበሩ ወዘተ ፕሬዚዳንት ብሪክስ 2025 ኣብ ዝኾነት ብራዚል ቀዳምነት ትኹረት ኣብ ዝወሃቦም ጉዳያት ውፅኢታዊ ዘተ ምግባሮም ኣብ ማሕበራዊ ምትእስሳር ገጾም ኣብ ዘመሓላለፍዎ መልእኽቲ ገሊጾም ኣለዉ። ክልተን ወገናት ኣብ ዘቶም ኢትዮጵያን ብራዚልን ኣብ ማዕቐፍ ብሪክስ ዘለዎን ምትሕባርን ምሕዝነትን ንምጥንኻር ኣብ ስምምዕ ከም ዝበፅሑ ሓቢሮም ኣለዎም። ቀዳሞት ትኹረት ብራዚል ምስ ትልምታትን ሕልምታትን ልምዓት ኢትዮጵያ ዝጠዓሙ ከም ዝኾኑ ብምሕባር ኢትዮጵያ ብራዚል ኣብ ናይ ፕሬዚዳንትነት እዋና ንተሳልጦም ስራሕቲ ኣድላይ ደገፍ ከም እትገብር እውን ገሊጾም። ብፕሬዚዳንት ማእከል ምርምር ልምዓት ቤት ምክሪ መንግስቲ ቻይና ሉኻኦ ዝተመርሐ ጉጅለ ልኡኽ ሎማዓንቲ ንግሆ ኣዲስ ኣበባ ኣትዩ። እቲ ጉጅለ ልኡኽ ኣብ ዓለም ለኸ መዕርፎ ነፈርቲ ቦሌን ትበፅሕ ብሚኒስትር ዴኤታ ሚኒስትር ንግድን ዞባዊ ምትእስሳርን ኣይተ እንዳሎ መኮነን ኣቀባብላ ተገይሩሎም። እቲ ጉጅለ ልኡኽ ኣብ ዝህሎ ጻንሒት ምስ ሚኒስትር ንግድን ዞባዊ ምትእስሳርን ካሳሁን ጎፌም ኣብ ክልቲኣዊ ንግድን ኢንቨስትመንትን እተን ሃገራት ከምኡውን ተመሳሰልቲ ዛዕባታት ኣመልኪቱ ከምዝቲ ካብቲ ሚኒስትር ዝረኸብና ሓበሬታ የረድእ። ማዕድ ዜና ይቕፅል። ሕዚ ድማ ብዝርዝርና በዝሓዝናዮም ዜናታት ክሓልፍ ቀዳማይ ሚኒስትር ኣብይ ኣሕመድ ኣብ ከተማ ጎንደርን ከባቢኡን ዝተወገኑ ስራሕቲ ልምዓት ኮሪደርን ምሕዳስ ሓድግን ህዝብን ኣመራርሓን ሓልዮም ንኸቐፅሉ ፃውዒት ኣቕሪቦም ኣሎም። እቶም ቀዳማይ ሚኒስትር ኣብ ከተማ ጎንደርን ከባቢኡን ዝተሳለጡ ስራሕቲ ልምዓት ዑደት ኣሳሊጦም ኣለው። ንፀብጻብ መሓመድ ረሕማቶ ኣባድ ደመቀ ከም ስዕብ ከቕርቦ እዩ። ኣብ ጎንደር ስራሕትታት ልምዓት ኮሪደር መሰረተ ልምዓትን ምሕዳስ ቤተ መንግስቲ ፋሲለደስን ተሳሊጡ። ቀዳማይ ሚኒስትር ኣብይ ኣሕመድ ኣብ ከተማ ጎንደርን ከባቢውን ዝተሳለጡ ስራሕትታት ልምዓት ዑደት ኣሳሊጦም። ኣብ ዝሓፀረ እዋን ኣብ ጎንደር ዝተሳለጡ ዝተፈላለዩ ስራሕትታት ልምዓት ዝድነቁ ምዃኖም እቶም ቀዳማይ ሚኒስትር ሓቢሮም። በዚህ ስፍራ በፋሲል ቤተ መንግስት ፋሲል ቅድሚ ሓደ ዓመት ዝነበሮን ሕዚ ዘለዎ ፍልልይ እንትርአ ሰብ እንተወሲኑ እንታይ ክሰርሕ ከም ዝኽእል ዘመላኽት እዩ። ድሕሪ ብዙሕ ግዜ ሎሚ ጎንደር መሲላ እያ ተዓዚበ። ጽባቐን ሰሓባይነትን ጎንደር ምዕዛብ ይከኣል እዩ። ካብ መዕርፎ ነፈርቲ ኣዘዞ ጀሚሩ ክሳብ ፒያሳ ዘሎ መንገዲ ዝህነፁ ዘለዉ ኣባይቲ ዩኒቨርሲቲ ዘሳልጦም ዘሎ ምሕዳስ ኮሪደር ፒያሳ መስቀል ኣደባባይ ብሓፈሻ ኣብ ከባቢ ፒያሳ ዘሎ ድባብ ጎንደር ጽብቕትን መባፅሕ ቱሪዝምን ምዃና ዘርኢ እዩ። ፋሲል ድማ ዝነበሮ ታሪኹ ሞገሱ ጽባቕኡ ብዝሓለዎ መንገዲ ዝሕደሰሉ ዘሎ ኸይዲ ኣዝዩ ዝስሕብ እዩ። ኣብ ኢትዮጵያ ፋሲለደስ ሓዊሱ ኣብ ካልኦት ከባቢታት ዝርከቡ ሓድግታት ይሕደሱ ምህላዎም ዝሓበሩቶም ቀዳማይ ሚኒስትር ዕላማ መንግስቲ ዓቕሚ ኢትዮጵያ ክርአ ምግባር ኢሎም። ጀጎል መልሰን እያደስን ነው። ላሊበላን መልሰን እያደስን ነው። ጀጎል፣ ላሊበላ፣ ፋሲል ኣብ ኣዲስ ኣበባ ዝርከቡ ኣብያተ መንግስቲ ቤተ መንግስቲ ጅማ ኣባጅፋር ንሓደስና ኢና። ቤተ መንግስቲ ምኒልክን ሃይለስላሰን ተሓዲሶም ተወዲኦም እዮም። ካልኦት እውን ኣለዉ። ቀንዲ ዕላማ እዚ ሕድሳት ታሪክና ሚዛናዊ ብዝኾነ መንገዲ ንምሕላው እዩ።
መንቀሊ እቶም ስራሕትታት ልምዓት መንግስቲ ውጽኢት ምድማር ምዃኑ እቶም ቀዳማይ ሚኒስትር ገሊጾም ኢትዮጵያ በሁሉም ጫፍ መነቃቃት እንዳለ በሁሉም ጫፍ ኣብ ኩሉ አንፈት ኢትዮጵያ ምንቅቃሕ ስራሕ ተስፋን ናይ ልዕልና ዘመንን ምዃኑ ብግልፂ ዘረአ እዩ እዚ ዕድል ከነበላሽዎ የብልናን ንጠቐመሉ ሓሳብና ብምድማር ትማሊ ሎሚ ጽባሕ ሚዛናዊ ብዝኾነ መንገዲ ብምስራሕ ዝሓሸ ሃገር ምህናጽ እዩ ኣብ ጎንደር ዝተሳለጡ ስራሕትታት ልምዓት ኣመራርሓን ህዝብን ሓልዩ ንኸቐጽሎም እቶም ቀዳማይ ሚኒስትር ሓቢሮም ለጎንደር ከተማ ነዋሪዎች ንነበርትን ምምሕዳርን ዘለኒ መልእኽቲ ጎንደር ሕዝብ ዘለዋ ጽባቐ ልክዕ ጽሬታ ብምሕላው ሓምለዋይ ልምዓት ብምክንኻን ክነቐጽሎ ይግባእ እዚ ዘይምሕላው ድሕረት እምበር ስልጣነ ክኸውን ኣይኽእልን መሰል ስራሕትታት ልምዓት ኣጠናኺርካ ብምቕጻል ዕቤት ኢትዮጵያ ምርግጋጽ ከም ዘድሊ ቀዳማይ ሚኒስትር አብይ አሕመድ ኣመላኺቶም መናእሰይ ከተማ አዲስ አበባ በዓል ጥምቀት ብሰላምን ጸጥታን ንክሓልፍ ምስ ሓይልታት ጸጥታን ሰላምን ይሰርሑ ምህላዎም ገሊጾም በዓል ጥምቀት ብድሙቕ ንምብዓል ኣብ ምጽባቕ ጎደናታት ዝተፈላለዩ ቅድመ ምድላዋት እናተወገኑ ይርከቡ ዳሃብ ያሲን ዝርዝር ኣለዋ በዓል ጥምቀት በእምነት ክርስትና ልዑል ቦታ ዝወሃቦን ካብ መንጎ ኣብ ጎደናታት ዝበዓሉ በዓላት እቲ ሓደ እዩ እቲ በዓል ኣብ ዩኔስኮ ምምዝጋብ ውፅዒቡ እውን ካብ ዝተፈላለዩ ክፋላት ዓለም ብዙሓት ነቲ በዓል ንምስታፍ ይውሕዙ ኣብ ከተማ አዲስ አበባ ተዘዋዊርና ዝረኸብናዮም መናእሰይ እውን ንድምቀት እቲ በዓል ጎደናታት ከም ማዕራሪው ከጸባብቆን ተመልኪትና ኢና እንደምታዩት ወጣቱን አስተባብረን የአካባቢውን ወጣቶች በሙሉ ከየቦታው ሰብስበን ከምትሪእዎ መናእሰያት ተሓባቢርና ካብ ውሽጢ ሕድሳት ቤተክርስትያን ጀሚሩ ክሳብ ደገ እናተሓባበርና ብገንዘብ ብጉልበት ብፍልጠት ምስ ዝልግሱ እናተሓባበርና ነቲ በዓል ቅድመ ምድላው እናወገና ንርከብ ፍቅረ ማርያም ኤልያስ ይባላለው በየዓመቱ በዚህ በጥምቀት በዓል በሚሰራው ነገር ላይ ዲዛይን በማድረግ ፍቅረ ማርያም ኤልያስ ይባሃል ኣብ በዓል ጥምቀት ዲዛይን ብምግባር ታቦት አማኑኤልን ገዳመ ኢየሱስን ዝሓልፈሉ ኮካ ማዞርያ እዩ እዚ መንሰይ እዚ ከባቢ ንጸጥታ ብጽሒት ብምውሳድ እዩ ዝሰርሕ ሎም ዘበን ካብ ጣና ቤተ ክርስቲያንን ስላሴ ቤተ ክርስቲያንን መሪጽና ካብ ጥንቲ ኣያታትና መምሃርና ከም ዘለና ብምምልካት ኢና ንሰርሕ ዘለና ለመላው ለኦርቶዶክስ ተዋሕዶ ቤተ ክርስቲያን ንኣመንቲ ኦርቶዶክስ ተዋሕዶ ቤተ ክርስቲያን ብሓፈሻ እንኳዕ ኣብጽሕኩም ክብል ይደሊ ሕዝን ውግኖ ዘለና ቤተ ክርስቲያን ነቲ በዓል ድምቀት ኢና ንሰርሕ ዘለና እቶም መናእሰይ እቲ በዓል ብሰላምን ጸጥታን ተባዒሉ ንኽዛዘም ምስ ሰላምን ጸጥታን ከተማ አዲስ አበባ ብምትሕብባር እንዳሰርሑ ከም ዝርከቡን ንዕውትነት እቲ በዓል እጃሞም ከም ዘበርክቱን ገሊጾም ዋናው ጸጥታ አስፈላጊ ነገር ነው እቲ ቀንዲ ጸጥታ ስለዝኾነ ምስ ኣካላት ጸጥታ እቲ ከባቢ ወረዳ ብምዝራብ ምስ ፖሊስ እቲ ወረዳ ብምዝታይ ኩነታት ጸጥታ ብምትሕብባር ምስ መናእሰይ ተሓጋጊዝና ብሰላም ታቦትና ውፅኢና ንምምላስ ልዑል ስራሕን ምንቅስቃስን ንንቀሳቀስን ነዚ ናይ አደባባይ ክብረ በዓል ንምጥባቅ እውን ትኬት እንዳሸጥና ንርከብ የሰላምና የጸጥታ ጉዳይ እንግዲህ እኔ በዚህ በአማኑኤል ታቦት በሚዞርበት ወቅት ጉዳይ ሰላምን ጸጥታን ኣብዚ ታቦት አማኑኤል እንትዘውር ኩሉ ግዜ ሰላም እዩ መንእሰይ ብስነ ምግባር ክዳውንቱ ተኸዲኑ ይኽበር ሰላም እዩ ኣብዚ ከባቢ ኣመንቲ እምነት ክርስትና ነዚ በዓል እንተብዕሉ ንፈጣሪ ብጸሎት ብምልማንን ብፍቕሪ ብሓድነትን ብጸጥታን ብሰላምን ንኽኸውን መልእኽቲ መሓላሊፎም እዮም እንኳን አደረሳችሁ እናንተንም እኛንም የጨርቆስ ልጆች ንኩላህና ብሰላም ክዓብጽሕና ህዝበ ክርስቲያን ንበዓል ጥምቀት ክዓብጽሕና ኣብጽሕኩም ኣብ ውሽጢ ዓድን ወፃኢን ዘለኹም እንኳዕ ንድሮ በዓል ጥምቀት ኣብጽሕኩም ኣብ ኩሉ ዓለም ንዘለኹም ትሕግዙና ነመስረከትኩም ይብጻሕ የማስተላልፈው መልእክት ወጣቱ በየሀገራችን ዘመሓላልፈው መልእኽቲ መናእሰይ ታቦት ኣብ ዝወፅሉ እዋን ካብ መስተን ዘየድልዩ ነገራትን ወፂኦም ተንበርኪኽና ጸሎት እንገብረሉ እግዚአብሔር ንልምነሉ በዓል ክኸውን ይምነ እግዚአብሔር ኢትዮጵያ ይሓልወልና ኩላና ብፍቅሪ ነብዕሉ በዓል ይግበረን ለመላው የኦርቶዶክስ ሃይማኖት ተከታይ በሙሉ ንመላእ ተኸተልቲ እምነት ኣብ ውሽጢ ዓድን ወፃኢን ዘለኹም ኣብ ስደት ሊብያ ዘለኹም ኣሕዋትና እግዚአብሔር ብሰላም የብጽኹም ርሑስ በዓል በዓል ጥምቀት ጥንቲ መሰረቱ ኢየሱስ ክርስቶስ ካብ ገሊላ ናብ ሩባ ዮርዳኖስ ወሪዱ ዝተጠመቐሉ ንምዝካር ዝኽበር ሃይማኖታዊ በዓል እዩ ኣብ ከይዲ ነዊሕ ጉዕዞ ዘማዕበሎም ሃይማኖታውን ባህላውን ስርዓታት ድማ
ካብ ዘይድህሰሱ መስሕብ ሓድግታት ዓለም ሓደ ኮይኑ ተመዝጊብሎም ፍሳ መብራቱ ተወሳኺ ኣለዎ ኣብ እምነት ሰዓብቲ ክርስትና ቀንዲ ትምህርቲ ነገረ ሃይማኖት ኣእማደ ሚስጥር ተባሂሎም ይጽውዑ ብኻሊእ ገጽ እውን ሚስጥራት ቤተ ክርስቲያን ዝበሃሉ ከም ዘለዉ ሊቃውንቲ እቲ ሃይማኖት የረጋግጹ እዚኦም ብሰዓብቲ እቲ እምነት ዝትግበሩ ስርዓታት እዮም ትምህርቲ ሚስጥር ዝተባሃለሉ ቀንዲ ምኽንያት ብመንፈሳዊ ምርምር እምበር ብዓለማዊ መጽናዕቲ ዘይተበጽሐሎም ረቂቕ ጥበብ ዝሓቱ ምዃኖም እዩ ዝገልጽ ካብቶም ሚስጥራት ትምህርቲ ሓደ ድማ ጥምቀተ ኢየሱስ ክርስቶስ እዩ በዓል ጥምቀት ሃገራዊ በዓል ኮይኑ ኣብ ኢትዮጵያ ምኽባር ዝተጀመረ ኣብ 4ይ ክፍለ ዘመን ንግስና ኣብርሃ ወኣጽብሃ ምዃኑ ማህደራት ታሪኽ ይሕብሩ ኣብቲ እዋን በዓል ጥምቀት ዝኽበረሉ ዝነበረ ኣብ ጥንታውያን ገዳማትን ኣድባራትን ጥራሕ ምንባሩ ሃይማኖታዊ መወከስታት የረጋግጹ እዚ ከምዚ ኢሉ እናሃለወ ካብ 5ይ ክፍለ ዘመን ጀሚሩ ኣብቲ እዋን ንጉስ ዝነበሩ ብሃፀይ ገብረ መስቀል ታቦት ተዓጅቡ ናብ ባሕሪ ጥምቀት ምውራድ ከም ዝተጀመረ እዩ ዝግለጽ በዓል ጥምቀት ካብ ግዜ ናብ ግዜ ሃይማኖታዊ ስርዓታቱ እናማዕበለ ድምቀቱ እናሓለየ ቀጺሉ ቅዱስ ያሬድ ኣብ ዝነበረሉ ዘበን ድማ ሓድሽ መልክዕን ትሕዝቶን ሒዙ ስርዓታት ኣከባብራ ሃይማኖታዊ በዓላት ኣብ ኣብያተ ክርስቲያናት ብያሬዳዊ ዜማ ክምራሕ ፈላማይ ልምምድ ተጀሚሩ እቲ ሕዚ ሊቃውንቲ ቤተ ክርስቲያን ዘስምዕዎ ዜማን ዘርእይዎ ወረብን ሽብሸባን ካልኦት ስርዓታትን ኣሃዱ ተባሂሉ ዝተጀመረ ብኢትዮጵያዊ መሃዚ ያሬዳዊ ዜማን ደራስን ቅዱስ ያሬድ ምዃኑ እዩ ዝሕበር ጥንታዊ መሰረቱን ታሪኻዊ መጻጽኡን መድኃኒትና ኢየሱስ ክርስቶስ ካብ ገሊላ ናብ ሩባ ዮርዳኖስ ወሪዱ ብኢድ ዮሐንስ መጥምቕ ዝተጠመቐሉ ተታሒዙ ዝኽበር እዩ በዓል ጥምቀት ብፍላይ ተኸተልቲ እምነት ኦርቶዶክስ ተዋህዶ ካህናትን ዲያቆናትን ከካብ ገዳማቱን ኣድባራቱን 10 ጥሪ ታቦት ዓጅቦም ናብ ባሕሪ ጥምቀት ይወርዱ እዚ ከተራ ይበሃል ከተራ ከተረ ካብ ዝብል ግዕዝ ቃል ዝተወሰደ ኮይኑ ማይ ምዕቋር ወይ ምውህላል ዝብል ትርጉም ዝሓዘ እዩ ብዕልልታ ጣቕዒት ዝተፈላለዩ መዝሙራትን ተዓጅቡ ዝካየድ ኣካል ስነ ስርዓት በዓል ጥምቀት እውን እዩ ካብ ገዳማቱን ኣድባራቱን ዝወጹ ታቦታት ነዚ ተባሂሉ ኣብ ዝተሰናደአ ቦታ ድኳን ተሰሪሑሎም ይዓርፉ ቅኔ ማህሌት ጸሎት ውዳሰን ቅዳሰን እውን ኣብቲ ዝሓድሩሉ ቦታ ባሕሪ ጥምቀት ዓሚሩ ይሓድር ንጎ 11 ጥሪ እቲ ዝዓቆረ ማይ ባሕሪ ጥምቀት ብመራሕቲ ሃይማኖት ምስተባረኸ ንኹሎም ሰዓብቲ እምነት ይንጸገሎም ሰዓብቲ ኣብቲ ቦታ ተረኺቦም ኢየሱስ ክርስቶስ ዝፈጸሞ ምስጢረ ጥምቀት ብምትግባሮም ጸጋን በረከትን ምርካቦም ይኣምኑ ብኻሊእ መዳይ ሰዓብቲ እምነት ካቶሊክ ኢትዮጵያ ነዚ በዓል ዘኽብርዎ ኣብ ዕለቱ 11 ጥሪ ኮይኑ ኣብ ቀጽሪ ቤተ ክርስቲያን ካቶሊክ እዮም ድማ እቲ ስነ ስርዓት ዝፍጽምዎ ነዚ ስዒብ እውን ንተኸታተልቲ መዓልታት ስነ ስርዓት ጾምን ጸሎትን ከም ዘካይዱ መራሕቲ ሃይማኖት ይገልጹ ብፍላይ ኣብ ከተማ አዲስ አበባ ካብ ዝተፈላለዩ ገዳማትን ኣድባራትን ዝውሕዙ ኣመንቲ መራኸቢኦም ሓደ ቦታ እዩ እቲ ቦታ ጃን ሜዳ ይበሃል በዓል ጥምቀት ካብ መፈለምቲኡ ትሒዙ ክሳብ ሕዚ መብዛሕትኦም ፍጻመታቱ ሃይማኖታዊ ስርዓታት ዝወነነ ይኹን እምበር ኣብ ከይዲና ማዕበሉ ዝመጹ ብርክት ዝበሉ ባህላዊ ክብርታት ኣካል ትሕዝቶ በዓል ጥምቀት እናኾኑ መጺኦም እዮም እዚ በዓል ኣብ ሃገርና ከከም ከባቢኡ ባህልን ትውፊትን ማሕበረሰብ እዩ ዝኽበር ኣብ ትግራይ ድማ ካብ ቀረባ ዓመታት ናብዚ ብብርኪ ክልል ኣብ ዞባ ደቡብ ትግራይ ከተማ ማይጮ ምኽባር ተጀሚሩ ኣሎ ኣብቲ በዓል ዝተፈላለዩ ባህላውን ሃይማኖታውን ስርዓታት ዝውገንሉ ኮይኑ ብፍላይ ሕሺ ወይ ድማ ቅልስ ጡሽ ወይ ድማ ዕጣን ስርዓት ምህለላ ኣዴታትን መድመቕቲ እቲ በዓል እዮም እዚ ንምዕዛብ ድማ ካብ ርሑቕን ቀረባን በጻሕቲ ዝውሕዝሉ ዕድል እናፈጠረ እዩ ፍልፍል እቶት ካብ ምዃን ብተወሳኺ ኣብቲ ሕብረተሰብ ኣብ ምርሳዕ ዝነበሩ ባህልታትን ትውፊታትን ናብ ንቡር ስርዓቶም ንኽምለሱ እናገበረ ምዃኑ እዩ እውን ዝሕበር ኣብ ሃገርና ኣከባብራ በዓል ጥምቀት ንምዕዛብ ኣብ ዘበነ ቀዳማዊ ሃይለ ሥላሴ ብ1957 ዓመተ ምህረት ዝተጀመረ ዑደት በጻሕቲ ዓዲ ወጻእተኛታት ካብ ግዜ ናብ ግዜ ዋሕዝ እናወሰኸ ይመጽእ ኣሎ ንኣብነት እኳ ተሪእና
ኣብ 1962 ዓመተ ምህረት ንጉስ ዴንማርክ ምስ በዓል ትገጾም በዓል ጥምቀት ኣብ ጃን ሜዳ ተረኺቦም ብዓይኖም ከም ዝተዓዘቡ ታሪኽ የዘንትው ካብዚ ቀፂሎም ድማ ፕሬዚደንት ፈረንሳይ ዝነበሩ ጆርጅ ፓምፒዶ ብ1965 ዓመተ ምህረት ኣብ መብዓሊ በዓል ጥምቀት ጃን ሜዳ ተረኺቦም ብኣግራሞት ተመልኪቶም እዮም በዓል ጥምቀት ኣድማስ ተበጻሕነቱን ተባሃግነቱን ወሲኹ ኣብ 2012 ዓመተ ምህረት ድማ ብዕሊ ሓድጊ ዓለም ኮይኑ ተመዝጊቡ ኣብ ትካል ውድብ ሕቡራት መንግስታት ትምህርቲ ሳይንስን ባህልን ዩኔስኮ ካብ ዘይድሰሱ ሓድግታት ዓለም ሓደ ኮይኑ ተመዝጊቡ በብዓመቱ ካብ 10 ክሳብ 12 ጥሪ ዝኽበር ስነ ስርዓት በዓል ጥምቀት ትኪ ኣልቦ ኢንዱስትሪ እናተባሃለ ዝጽዋዕ ዓውዲ ቱሪዝም እጃሙ እናወፈ ይርከብ ኢትዮጵያ በዓል ጥምቀት ሓዊሱ 32 ሓድግታት ንዓለም ዘበርከተት እያ እዚኦም ኣብ ትካል ሕቡራት መንግስታት ትምህርቲ ሳይንስን ባህልን ዩኔስኮ ተመዝጊቦም ሓድጊ ዓለም ምዃኖም ኣፍልጦ ዝረኸቡ እዮም ማሕበራዊ ጸጋታት ንሰላማዊ ኣበዓዕላ ክብረ በዓላት ረብሓ ከም ዘለዎም ተገሊጹ ኣፈላላይ እምነት ከዓገቶም ሰዓብቲ ዝተፈላለየ እምነት ንድምቀት በዓል ካልኦት ዝገብርዎ ተበግሶ ከም ዘሎ ይፍለጥ በዓል ጥምቀት ኣብ ምብዓል ዝረኣዩ ዝተፈላለዩ ንጥፈታት ናይ ወትሩ ተግባራትና ክኾኑ ከም ዝግባእ ድማ ተገሊጹሎም መርሃ ሰላም መረሳ ሽሮ ሜዳ ተባሂሉ ኣብ ልጽዋዕ ውዕውዕ ዕዳጋ ባህላዊ ኣልባሳት ኣብ ልሳለጠሉ ቦታ ኢና ንርከብ ኣብ ተቐይለሎ መንእሰይ ሳዳም ሙስጠፋ ይበሃል ባህላዊ ኣልባሳት ይሰርሕ ተኸታሊ እምነት እስልምና እዩ ኣብ ጽባሕ ናጋን ኣብ ናጋ ደሞ ያው በዓል ጥምቀት ተኸተልቲ እምነት ክርስትና ለውዕልዎ በዓል ኣሎ ንዓቶም ሆስተ ምግባር ንዓቶም ኣብ ምትእንጋድ ሰፊሕ ጻዕሪ ላገበሩ ልርከቡ መንእሰዮም ለለው ሃይማኖታውን ማሕበራውን ጸጋታት ብስፍሓት ካብ ዝብሕታ ብጻብዕቲ ዝቁጸራ ሃገራት ዓለም ሓንቲ እያ ዝኾነት ሃገርና ኢትዮጵያ ብዙሕ ቁጽሪ ተኸተልቲ ዘለዎ ሃይማኖት ኦርቶዶክስ ተዋህዶ ኢትዮጵያ ዘብዕልዎ በዓል ጥምቀተ ክርስቶስ ንምብዓል ኣብ ምሽብሻብ ትርከብ እዚ በዓል ካብ ሃይማኖታዊ ጸጋነቱ ብዝሰገረ ብብርካ ዓለም ለኸ ሓድግታት ዝምዝግብ ኣብ ውድብ ሕቡራት መንግስታት ትካል ሳይንስን ባህልን ዩኔስኮ ኣብ ዘይድህሰስ ሓድግታት መዝጊብዎ ኣብ እታወትን ካልኦት ጸጋታት ሃገር ብምዕቃብ ሰፊሕ ረብሓ እንዳሃበ ዝርከብን ዘምጽእን ዘይተዳህሳሲ ሓድጊ እዩ እዚ ብብርካ ዓለም ለኸውን ተኸተልቲ እምነት ክርስትና ዘብዕልዎ በዓል ብብርኪ ኢትዮጵያ ፍልይ ዘብሎ ኢትዮጵያውያን ብብሕቶም ዝትግብርዎ ሃይማኖታውን ማሕበራውን ክዋነታትን ትውፊታትን ብምንጽብራቕ ዝበዓል ምዃኑ እዩ ብርባዕትዩ ሸነኽ ዓለምና ዘይርከብ ምዕባለ ስነ ልቦና ንብዙሕ ፈተናታት ጥሒሱ ጸጋታቱ ንምዕቃብ ኣብ ሃገርና ባይትኡ ሕልዩ ይቕጽል እዩ ዘሎ ተኸታሊ እምነት እስልምና መንእሰይ ሳዳት ስለምውቃብ ሃይማኖታዊ በዓል ክርስትና በዓል ጥምቀት ክርስቶስ ስራሕትታት እንዳሰርሐ ከም ዝርከብ ይገልጽ እሞ ተኸተልቲ እምነት ክርስትና ኣብ ሃይማኖታዊ በዓል ተኸተልቲ እምነት እስልምና ዝዋጽእዎ ማሕበራዊ ሓላፍነት ይገልጽ ናይ እምነት ክርስትና በዓል ጥምቀት ክመጽና ኣለዋ ያው ተጓይና ድዩ ወላ ናይ ምብጻሕ ንገብሮ ዓቕሚ ክሎታት ናገበርና ናይ ሓበሻ ቀሚስ ናሰርሕና ንርከብ ያው እምነት ተኸታሊ እስልምና ግን ንማሕበራዊ ክርስትና ሃይማኖት ሕዋስና ያው ብውቁዕ አስተናግዶ ናገርና ነስተናግድት ንርከብ ንእምነት ክርስትና ሃይማኖት ሓበራዊ ኮይና ንሕልፎ በዓላት ያው እምነት ክርስትና ሃይማኖት ብናና በዓል ዝኸውን ሃለዎ ያው ብቁዕ እንትን ተዋጽኦ ይገብሩ ናና እና ናኦም ድማ ልክዕኮም ብሞያና ኮይኑ ብቁዕ ተግባራዊ ናሰርሕና ንርከብ ያው ብጽቡቕ አስተናግዶ ያው ኣብ ሰዓቱ ምርካብ ሰዓቱ ከይሓልፎ ተብታ ኣብ ዳውመት ጽቡቕ ኮይኑ ንመዋዕል ዝል ተፈላለዩ ዲዛይን ተኸሎስ ናሰርሕና ንርከብ ከተማ አዲስ አበባ ኣብ ውዕውዕ ንጥፈት ልምዓት ትርከብ ኣብ ሸነኽ ዝተፈላለየ ዘበናዊ ቅርጽ ከተማ ባይታ ንምትሓዝ መንግስታዊ ጻዕርታት እንዳተገበሩ ጭቡጥ ለውጥታት እውን እንዳተረኣዩ ይርከቡ እዚ ጉዕዞ ለውጢ ዘምጽኦ ፍልሊ ዋሕዚ ማሕበራዊ ተዘኻኽር ኣብቲ ንግዳዊ ባይታን መንበርን ተኣሳሲሮም ይርከቡ ዝነበረን ንምልዋጥ እቲ ከባቢ ምንቅስቓስ ብተወሰነ ዝዳህሰሶ ከባቢ ሽሮ ሜዳ ኣብ ንጥፈት መሸጣ ባህላዊ ኣልባሳት ዝረኸብናያ ንእስቲ በዓልቲ በዓል ተሎ
عقم قطبهم تنكر نزيخون والكسبات محبرسب زتفلالي دقف يقبر كم زصنحه تزغاقر محبرو صقاتاتنا بتمسرتو في اللي هايمانوت كي تسالو والكسبو دليت زما اخل نطفتات كم زسالطو زحبر من سيسادات اب محقاب حدنت هاجرن متأسار محبرسبن ባህላዊ አልባሳት ግደ ከም ዘለዎም ይረጋገጽ ያው ነሐበሻ ባህላዊ ክዳን ያው ሁሉ ሐበሻው ዝገሩ ሙስሊም አይኮነ ክርስቲያን አይኮነ ያው ተፋላላይ ሃይማኖት ሲኮነ ያው ሐበሻው ይዝخدኑ ያው ሐበሻው ለክርስትና ሃይማኖት ከሆናለው ነው ሐበሻ ክዳንና ካደረና ግን ያው መስቀል እንጎረልና የሃይማኖት ክርስትና ሆይኖ በጥብቀ ሰዓት መስቀል ይግበረልኝ ያው እስልምና ሃይማኖት ኮሆብ ይግበረሉ በዋቀም ሐዳውነት ማዕርነት ከይና እናሰራና ንخدم አባህላታት ንምውቃብ ኸይድ ጽሬታት በማህበረሰቡ ተበግሶ ከምዝሳለጠ ትሕብር ዛንስቲ ዝኣመሰሉ ንጥፈታት ካብ ኣፍ ጽርግያ ብዝዘለለ ናብ ውሽጣ መንደራት ኣትዩ ክትግበር ከምዝግባ ትገልጽ በብርም ተዋቶ ቄጤማም ጽዳትም ገንዘብ ተዋጽኡ ሰቲ ተዓዲጉ ሓለዋ ጽሬት ጽርግያታት እውን ይሳለጥ ነይሩ ሕዚ ከምቲ ዝርአ ኣብ ጽርግያታት ጽሩያት እዮም እዚ ጽሬት ናብ ውሽጢ ከኣቲ ክኽእል ኣለዎ እዚ ተተግባሪ ንምግባር ኣብ ውሽጡ ንዝርከብ ማሕበረሰብ ምብርባር ይድሊ ንበዓል ጥምቀት ዝሳለጡ ንጥፈታት ጽሬት ብሰሙን ይኹን ብ15 መዓልቲ ተዝሳለጥ ረብሕኡ ንባዕልና እዩ እቲ ከባቢ ይጸርይ እዩ ዘሎ ኮይኑ ግና ምልኣት የብሉን ንኹሉ ከባቢ ክድህስስ ኣለዎ ምትሕባር ኣገዳሲ እዩ ጽሬት ከተማ ብሓፈሻ ብልምዓት ቀልቀል ዋሕስት ሩባታትን ልምዓት ኮሪደር ንምርግጋጽ ምምሕዳር ከተማ አዲስ አበባ ዝገብሮ ጻዕሪ ክልላት እውን ነዚ ኣብነት ብምግባር ናብ ተግባር የሽርፈኦ ምጅማርን ብዝተፈላለየ ጋጣሚታት ተገሊጹ እዩ በዓል ጥምቀት በዓል ተሎ ማሕበረሰብ ዓቂቦም ዝጸንሐ ትሕዝቶታት ከይተሸራረፉ እቲ በዓል ናብ መጻእ ወለዶ ንምስግጋር ማሕበረሰብ ተበግሱ ክሕይል ይግባእ ዝብሉ ሪቶ ዋሃብቲ ኣለዉ معد زينا بمكتال تركبو صخوركم تملكتي حدما ناب زينا عداقا خسكر اب مونغو إثيوبيان أذربيجان قطباوي متحبار زتن آخر ميت كمستقبره منستر نقدن زباوي متأسار نفليتوم منستر نقدن زباوي متأسار إثيوبيا دكتور كاساون غوفي مس مكتل منستر قديات وصاي أذربيجان يالچين رافييف نقداوي ركب كلتين هاجرات متنخار أب زكال اللهم قديات زوريا تزاتيوم أمونغوتن هاجرات قطع متحبار نمتنخار عبي معراف زخفتن عدلات نمفلاي زخ آلن مي مخانو دكتور كاساون غوفي قليسوم ብዙሓት ባንክታት ኢንቨስትመንት ናብ ዕዳጋ ሰነድ መዋዕለ ንዋይ ንምጽምባር ዘድልየን ምድላዋት ይዛዝማ ከም ዘለዋ ተገሊጹ እቲ መዋዕለ ንዋይ ኢንቨስት እንገብረሎም ሰነዳት ከም በዓል ዋና እንረጋግጸሉ ዕዳጋ ሰነዳት ዕዳ ሰነድ መዋዕለ ንዋያት እንትኸውን ኣብ ኣብዝሓ አክሲዮን ቦንድ መንግስቲ ሰነድ ግምጃ ቤት መንግስቲ ቦንድ ኩባንያታትን ካልኦት ቦንድታትን ናብ ማእከላዊ ቦታ መጽኦም ዝተዓዳደግሉ መድረኽ እዩ ንምዕባለ ኢኮኖሚ ኢትዮጵያ ርኡይ ግደ ከም ዘለዎ ዝተኣመነሉ እቲ ስጉምቲ መንግስትን ውልቀ ዓውድን ንዝፍጽምዎም ኢንቨስታት ካፒታል ንምእካብ ዓቕሚ ዝፈጥር እዩ ተባሂሉሎም ኣብ ኢትዮጵያ ዕዳጋ ሰነድ መዋዕለ ንዋይ ዕላዊ ንምግባር ኣብ ዝሓለፉ ዓማውቲ ዕዳጋ ካፒታል ካብ ምጥያሽ ጀሚሩ ኣዋጅ ኣብ ምውፃእን ካልኦት ኩነታት ንምምላእን እናተሰርሐ ዝጸንሐ እንትኸውን ኣብ ዝሓለፈ ሰሙን ቀዳማይ ሚኒስትር አብይ አሕመድ ኣብ ዝተረኸብሉ ተመሪቑ ከም ዝተኸፍተ ይዝከር أب موداتا زينوتاي إسرائيل حماسن سممعنا دومبال توخسي مفتصاموم أمريكان كواتار نفليتان تي سممعنات كاب زغطل سنبت جميرو قبراوي كقبري دما تبايلولوم نصابصاب سيفو قبر صادق ጌታቸው አለሙ
كما قطاطرا أوروبا ورح تقمتي 2023 ينايرو عطوق حيلي فلسطين قبل على إسرائيل متقعتي زفتصمم بزيد ما تي عطوق حيلي أستات 1200 دحر مقتالو لعلي 250 دما جو حيزو موسادو نإسرائيل زدنقصن مرير حقين ينايرو نزيحنا نمفداي بزبليو إسرائيل سيف مزيزا ناب حماس زتوقعزت بزيد ما بركز بلو أمرار حتاتن أبالاتن تقوجل انتقتلتون لعل خلوغن فلسطيماويان يوم ناب كبيد مكراز تساطحو منبريوم غازاون ناب فرسراس تغيرا نزي خوينات دون مبال تغتاتالي زخونه صعارين تقبر دحر مصنحيو حزي إسرائيل حماسن أبسممع دوم مبال تخصي مبصحهم أمريكان كواتارن أفليتن زلوام فلسطيماويان ون ناباد دباباي بموصا تحقواسوم تقلصو ترأيوم يوم أمريكا بوغن وهابيت قال وايت هاوس كارين جان بيري أبيلام نتي سممع دوم مبال تخصي أقداسي معرف إلى الطلام. Finally, I do want to say thank you. أبزن خبصح صعرن زجبرو أكلات مسكانة يقرب أبسم معدو مبال تخصم بصحو زحقسيو. እቲ ስምምዕ ዘሐጉስዩ ዝበሉ ቀዳማይ ሚኒስትር ኳታር ሼኽ መሐመድ ቢን ዓብድራሕማን እስራኤልን ሐማስን ቃሎም ግብራው ክገብርዮም ዝብል ተስፋ አለን ኢሎም ولكن الأطراف أقرت أن الاتفاق يتطلب تسفى نقبرو إزي سممعنات مودعتا معراف تخوينات كخوون يبزبليو كلتيوم وقنات بمسارة زعتو وقال نقبراونات اتي سممعنات كسرح يقبا اتهم قداماي منستر اتي سممعنات دو مبال تخصي كابزمت سنبت جميرو قبراو كم زقبر أفليتهم بمسارة اتي سممع إسرائيل وتهدراتا كاب غازا توص انت تخون حماس دما أبلع لإسرائيل متقعتي دحرم بصحو عاقيتو زوصدهم إسرات كلقريوم إسرائيل ون زأسرتهم فلسطيماويان مفتاح تثبيت يقبر اللام تباحلوم أبقرباز تقبر مصنعتي كم زملاختو أبتحتي جو حماس اللوز بهالو 94 انتغنو توم 34 جن بهوت كم زي هلو قمتالو تباحلوم أبقص علي سمون بريزدانتاو منبر أمريكا نمبل كالا اجزيز ركبو دونالد ترامب وايت هاوس قدمي مركابي نتوم تعقد حماس زي لك انتخوينو مدراوي سيوليو زي صبيو كبلو تحنيوم نيرم نزي سممعنات دو مبال تخصي وصيت حنيا ترامبيو زبلو كوانتهالو تسناباتي بريزيدنت جو بايدن جن مرأيا وصيت عوتنت بوليسي وصايت هاجر مخوانو قليصهم ذي قبر وسممعنات مسي قصالي مرحي ترامب بزتقبر سممعنات زي ترخبو وصيتيو إلوم مكتلوم كامالا هاريسن منستر قدات وصاي أنتوني بلينكنن أبي ما نسأقام دواب بيلوم أبزهبو وغازيت أو مجلسيوم and a hostage deal has been reached. زي تمالي إزبهال سممعنات دو مبال تخصيو أمونغو إسرائيلن حماسن استبتحه إزي مسكت ألي مراحي دونالد ترامب بحبار تشريحو استرخبه وتسيتيو لومي بسترخبه نجر أزيه تحقيس اللقل أما خريب هيراوي دحنة بايدن جيك سولفا مس حماس يقبر بزعباز نبرا كيدي دردر نناي ترامب سبات حبريتا بمهاب تنابي بوميوم نيروم تسناباتين مساين مرحتي زسرحو نيروم مرحي تدراداري حماس كاليل الحيام أبسم معنات كوات تتبصح سقاي غازا جن أبزخون أوان يقرأ زي بحاليو كبلو تسمعهم اسم أهالي الشهداء والجرحى والمكلوم كاب كلهم قدعات زفساسها حد أبتا دمن نبعتن كم أون وزعاء التبلية مالأختي زم حلالف فتسيمنا أين رسعوننا فتسيمنا دما يقرأ نبلن أب كوينات غازا قطري موتي لعلى 14 شح مبصحو تصبصاب AFP أملاخيتو حزرما قند زيناتات زعلت كزخاخركم قداماي منستر أبي أحمد أب كتما غوندرن كبابيون استوغنو سرعة لمعات كوريدرن محداس حدقن حزبنا مرارحان نكقصلو صاوي تقريبهم ጉጅለ ልኡኽ ፓርላማ ኢራን ዕላው ዑደ ስራሕ አዲስ አበባ ኣትዮም ካብ ዜና ወፃኢ እስራኤልን ሓማስን ስምምዕነት ደው ምባል ተኽሲ ምፍጻሞም ኣሜሪካን ኳታርን ኣፍሊጠን
باركست تملكتي مع زينا بزيزازم سلام كتابكم عزينا نمسكن زيناتات ندمرحكم ساهم صنحكم أنا برهام سانيرة سلام